ሰላም ዝኸበርኩም ተኸታተልቲ ጆሲ PDF ሜድያ፣ ንሎሚ ብኸመይ ኣንጻር ኮሮና ወይ ድማ ኣንጻር ዝተፈላለዩ ናይ ኢንፍሉወንዛ ሕማማት ናይ ምጽዋር ክእለትና ክብ ነብል ወይ ድማ ነማዕብል ዝብላ ሸውዓተ ነጥብታት ሒዘልኩም ቀሪበ ኣለኹ። ምሳይ ሓቢርኩም ክትጸንሑ ይዕድም። ቀዳማይ፣ ርሕቀትካ ሓሉ። ሕማም ኮሮና ብምህንጣስ ወይ ድማ ጥቓ ሰባት ቀሪብካ ብምዝራብ ክመሓላለፍ ስለ ዝኽእል፣ ኣብ ሰባት ኣብ ትቐርበሉ እዋን ካብ 1.5 ሜትሮ ክሳዕ 2 ሜትሮ ክትርሕቕ ክኢላታት ይነግሩ። ካልኣይ፣ ኣእዳውካ ተሓጸብ። ኩሉ ሰብ ከም ዝፈልጦ፣ ኣብ ትኸደሉ እዋን፣ ነገራት ኣብ ትሕዘሉ እዋን፣ እቲ ቫይረስ ኣብ ሓጺን ይኹን ኣብ ፕላስቲክ ክጸንሕ ስለ ዝኽእል፣ ኢድካ ኩሉ ግዜ ተሓጺብካ ክትዛወር ወይ ድማ ደጋጊምካ እናሻዕ ኢድካ ብምሕጻብ ኣእዳውካ ክተንጽህ ብጣዕሚ ጽቡቕ እዩ። ሳልሳይ፣ ማስኬራ ናይ ኣፍ ግበር። ኣብ ስራሕ ይኹን ኣብ ዝተፈላለዩ ዕጹው ሰብ ኣብ ዝህልወሉ ይኹን ወይ ድማ ኣብ ዝተፈላለዩ ሆላት እቲ ቫይረስ ኣብ ኣየር ክጸንሕ ልዑል ተኽእሎ ኣሎ። ስለዚ ማስኬራ ኣብ ትገብረሉ እዋን እቲ ማስኬራ ካብ ኣብቲ ኣየር ጸኒሖም ብኣፍንጫኻ ኣቢሎም ናብ ሳንቡእኻ ሕማም ከምጽኡልካ ዝኽእሉ ቫይረሳት ይከላኸለልካ። ኣብ ከምዚ እዋን ከም ተወሳኺ ጓንቲ ክትጥቀም ተመራጺ እዩ። ራብዓይ፣ ካብ ውዑይ ናብ ዝሑል ብምቕያር ኣብ ግዜ ምሕጻብ ነብሲ ናይ ምክልኻል ወይ ከዓ ናይ ምጽዋር ብቕዓትካ ክብ ክተብል ትኽእል ኢኻ። ውዑይ ጸኒሑ ናብ ዝሑል ክቕየር ከሎ ንኽትለምዶ ኣዝዩ ኣሸጋሪ እኳ እንተኾነ፣ ናይ ምክልኻል ብቕዓትካ ክብ ዘብል ክሳዕ ዝኾነ ግን ክፍተንን ክግበርን ዘለዎ ነገር ኮይኑ ይስምዓኒ። ሓምሻይ፣ ዝተመጣጠነ ምግቢ። ዝተመጣጠነ ምግቢ ብምብላዕ ናይ ተጻዋርነት ብቕዓትና ኣንጻር ዝተፈላለዩ ሕማማት ክብ ክነብል ንኽእል ኢና። ኣብዚ ክርሳዕ ዘይብሉ ነገር ድማ ቪታሚን ሲ ሓደ ካብቲ ክነዘውትሮ ዘለና ምግብታት እዩ። ከም ሃብታም ምንጪ ናይ ቪታሚን ሲ ክሕሰብ ዝኽእል ከም በዓል ካውሎ፣ ለሚን፣ ጅንጅብል ዝኣመሰሉ፣ ካሮቲ፣ እንተተኻኢሉ እውን እዚኦም ዓይነት ኣሕምልቲ ሓዋዊስካ ሰላጣ ክተዳሉ ጽቡቕ እዩ። ምኽንያቱ ናይ ምክልኻል ብቕዓትካ ክብ ከብል ስለ ዝኽእል። ሻድሻይ፣ ስሩዕ ጉዕዞ እግሪ ኣዘውትር። ስሩዕ ጉዕዞ እግሪ ምዝውታር እንታይ ማለት እዩ? ኣብዚ ኣይትውፁ፣ ኣብ ገዛኹም ኮፍ በሉ ኣብ ዝበሃለሉ ዘሎ እዋን ከመይ ጌርካ ኢኻ ዎክ ትገብር እንድሕር ኢልና፣ መጀመርያ እቲ ኣብቲ ትነብሮ ዘለኻ ሃገር መንግስቲ እንታይ እንታይ ዝብል መምርሒ ኣውፂኡ ኣሎ ብዛዕባ ምውፃእን ምንቅስቓስን ክትፈልጥ ኣለካ። ንኣብነት ኣብ ዝተፈላለያ ሃገራት ኤሮጳ ኣብዚ ሰዓት እዚ ዝተፈላለየ ዓይነት መምርሒ ኣሎ። ከም ኣብነት ኣብ ጀርመን ክልተ ሰባት ኮንካ ክትከይድ ትኽእል ኢኻ። ኣብ ገለገለ እውን ጠቕላላ ኮንታክት ምስ ሰብ ዝኽልከሉ ኣለዉ። ዝተፈላለየ ዓይነት መምርሒ ኣለዎም። ብዝኾነ ግን ደገ ምውፃእ ክሳዕ ዝተፈቐደካ ደገ ወፂኻ ፍረሽ ኣየር ምርካብ ንናትካ ስነ ኣእምራዊ ብቕዓትን ንናትካ ኣካላዊ ብቕዓትን ከምኡ ከዓ ንናይ ምፅዋር ብቕዓትካ ክብ ዘብል ነገር እዩ። ስለዚ ነቲ መምርሒታት ብምኽታል እግሪ ጉዕዞ ምግባር ናይ ምፅዋር ብቕዓትና ክብ የብሎ እዩ። ሻውዓይ፣ ኣብ ግዜ ዊንተር ወይ ከዓ ኣብ ግዜ ዛሕሊ ክትክደን ወይ ድማ ኣማሙቕ ደብለካ ክዳውንቲ ክትገብር ብጣዕሚ ጽቡቕ እዩ። እዚ ምግባር ማለት ነቲ ሕማም ብዙሕ ዕድል ዘይምሃብ ማለት እዩ። ከምኡ እውን ኣብ ግዜ ዊንተር ዝተፈላለየ ፈሰስቲ ኣብዚሕና ክንሰቲ ጽቡቕ እዩ። እዚ ምግባር እውን